سنة 17 حصرت زيناتات عالم كتكتاتلو يقدمكم سبسكرايب لايك شير مجبر ايترسعو حبريتا وسان نغريو تشاينا اب اسرائيل زلو هلو كونتات زسكا تشاينا لوم سولوس بمجد ابتا هاجر زركب امباسيا أبيلا زيغاتاتا كابتا هاجر ووصيوم عدوم كملسو انت زيلا خا ناب غرابت هاجرات كم بعل يوردانوس كسغرو اتحساسيبا اتي امباسي اب وي تشات زرغخو حبريتا ابزي غزيزي ግጭት ኢራንን እስራኤልን እናኸፈ ይዝመጽ ዘሎ ህዝባውን አገልግሎታት እናተሐሰዩ ሰላማውያን ሰባት ከአ እናተጎድኡ ይርከቡ እዚነቲ ውድዕ ኩነታት ጽንኩር ይገብሮ በመባል ዜጋታታ ካብ እስራኤል ክወጽኡ ጸዊዓ እስራኤል ኢራን እስራኤል ነቲ መተካእታ ኮይኑ እተመዘ ሓለቃ ስታፍ ሓይልታት ሰራዊት ኢራን አሊ ሻድማኒ ኣብ ውሽጢ ጠህራን ከም ዝቀተለቶ ትገልጽ شادماني نعلم علي راشيدي تكيو ايو نتي سلطان تركيبوه نيرو ابتي سلطان كا حموشتا معلتات كمز قبره منشتات يحبرو نبرتي رئيسة كتما ايران زخونت تهران بتأنكي اتي امونغو هاغرومن اسرائيلن زقصل زلون بقليلو كهد زي مسلن زلو ግጭት ካብታ ከተማ ክወጹ ኣብ ዝፍትኑሉ ዘለው እዋን ኣዝዩ ከቢድ ሎጂስቲካውን ስነ ኣእምሮውን ብድሆ ኣጋጢምዎም ኣሎ ፕሬዝዳንት ኣሜሪካ ዶናልድ ትራምፕን ቀዳማይ ሚኒስተር እስራኤል ቤንጃሚን ናታንያሁን ካብ ከተማ ውጹ ጓዓዙ ዝብል ጻውዒት ሂቦምሉ ኣብ ዘለው እዋን እቲ ኩነታት ዘይከኣል ከም ዝመስል ጋዜጠኛ ቢቢሲ ቋንቋ ፋርስ ጎንቸ ሐቢቢ ዛደ ሐቢሩ እቲ ጸብጻብ ከም ዘመልክቶ ኣብ ዝሓለፈ ሂደት መዓልታት ጽርግያታት ቴህራን ብሰንኪ ጽቕጥቅጥ ዋሕዚ ተሽከርከርትን ትራፊክ ብዙሓት በቀሊሉ ካብታ ከተማ ክወጹ ኣይክእሉን ኣለዉ ሐቢቢ ዛደ ሓንቲ ስድራ ቤት ናይ 3 ሰዓታት ጉዕዞ ንኽትጓዓዝ ኣብ ትራፊክ ዋሕዚ 14 ሰዓታት ከም ዘሕለፈት ድሕሪ ምጥቃስ ካብታ ከተማ ሙፃና ዕድለኛታት ኢና ከም ዝበለት ይጠቅስ ብዙሓት ካብታ ከተማ ዝወጹ ከም ናታቶም ስምዒት ይስምዖም ከም ዘሎን ብዛዕባ እቶም ክወጹ ዘይከኣሉ ኣዕሩኽቶምን መቕርቦምን ቤተሰቦምን ከዓ ከም ዝጭነቁ ይዛረቡ ቀጥሎም ሕጂ ኣብ ጤህራን ሰዓት 4 ፈርቓን ቅድሚ ቀትሪ እዩ ዘሎ ብዙሓት ሰባት ግና ክሳዕ ሕጂ ኣይደቀሱን ኣለዉ እዚ ድማ እቲ ህዝቢ ኣብ ከቢድ ጭንቀት ከም ዘሎ ዘመልክት እዩ ኢሎም ከተማ ጤህራን ኣስታት 9.7 ሚሊዮን ህዝቢ ዝነብረላ ዓባይ ከተማ እያ እዚ ብመንግስታት ኣሜሪካን እስራኤልን ተዋሂቡ ዘሎ ውጹ ዝብል ጠለብ ብተግባር ኣዝዩ ከቢድን ዘይከኣልን ምዃኑ ብንጹር ይርአ ኣሎ 10 ሚሊዮን ዝኣክል ህዝቢ ከመይ ገይሩ ካብ ጤህራን ክወጽእ ይኽእል ፕሬዝዳንት ኣሜሪካ ዶናልድ ትራምፕ ውጹ ዝብል ጻውዒት ዘቕርብ ዘሎ ገለ ተንተንቲ ፖለቲካ ኢራን ክትዛተን ውዕል ክትገብርን ንምግዳድ ዝዓለመ ክኸውን ከም ዝኽእል ይትንትኑ ኣስታት 10 ሚሊዮን ህዝቢ ካብታ ከተማ ክወጽእ ግና ተግባራዊ ክኸውን ከም ዘይክእል እቶም ተንተንቲ ወሲኾም የረድኡ ካብዚ ናይ እስራኤልን ኢራንን ሕልፊልና ድማ ካብ ዶናልድ ትራምፕ ግን ከይወፃና ብትካል ስድራ ፕሬዝዳንት ትራምፕ ፎን እትበሃል ሓዳስ ሞባይል ተሰሪሓ እዛ ሓዳስ ሞባይል ኣብ ወርሒ መስከረም ክዝርጋሕ ምዃና ዝፍለጥ ኮይኑ ዋጋኣ ድማ $499 ክኸውን እዩ እዛ ሓዳስ ወርቃዊ ሕብሪ ዘለዋ ስልኪ ኣብ ድሕሪ ኣብ ባንዴራ ኣሜሪካ ከም ዘለዋ ኣብ ዝወፀ ጋዜጣዊ መግለጺ ተሓቢሩ ትራምፕ ፎን ኣብ ኣሜሪካ ጥራሕ ዝሰርሕ ኮይኑ ዋጋ ኣገልግሎት ንወርሒ $47.45 ክኸውን እዩ
እዚ ዋጋ ትራምፕ መበል 47-45 ፕሬዝደንት ኣሜሪካ ምዃኑ ኣፍልጦ ንምሃብ ምዃኑ ይንገር። እታ ስልኪ ደረት ኣልቦ ኣገልግሎት ኢንተርነትን ንልዕሊ 100 ሃገራት ብናጻ ጻውዒትን መልእኽትን ኮል ኤንድ ቴክስት ከም ዘቕርብ እቲ መግለጺ ሓቢሩ። ኣብዚ ግዜ እዚ ዋና ኣካየድን ሓላፍን ውድብ ትራምፕ ኦርጋናይዜሽን ዓብይ ወዱ ንትራምፕ ኤሪክ ትራምፕ ምዃኑ እዩ ዝግለጽ። ትማሊ ዝተረኸቡ ኮርኒን ትራምፕን ኣብ ዝቕጽል 30 መዓልታት ናይ ንግዲ ውዕል ክገብሩ ምዃኖም ተፈሊጡ። ፕራይም ሚኒስተር ማርክ ኮርኒ ምስ ናይ ኣሜሪካ ፕሬዝደንት ዶናልድ ትራምፕ ንክልቲኣዊ ንግዲ ብዝምልከትን ንታሪፍ ብዝምልከት መዕለቢ ክገብሩሉን ተሰማሚዖም። ኣብ ኣኼባ ጉጅለ 7 ክልቲኦም ብዝገበርዎ ስምምዕ ንግዲ ብዝምልከት ክሳብ ዝድለ ሸቶ ዝበጽሕ ኣብ ዝመጽእ ወርሒ ኣብ ሓደ ደረጃ ከም ዝበጽሑ ተሰማሚዖም። ትራምፕ ከም ዝበሎ ኣብዚ ኣኼባ ቀንዲ ዕላማይ ንግዲ ምስ ሃገረ ካናዳ ዝብል እዩ ኢሉ። ትራምፕ ድሕሪ ብዛዕባ እዚ ንግዲ ዝምልከት ሓሳቡ ምስ ገለጸ ነቲ ኣኼባ ሓዲጉ ብጉዳይ ማእከላይ ምብራቕ ስለ እተታሕዘ ናብ ዋሽንግተን ተመሊሱ። ካብ ካናዳ ከይወፃና ናይ መወዳእታ ዜና ካናዳ ኪበክ። ኣብ ኪበክ ሞት ኦቨርዶዝ ካብ ዝሓለፈ ዓመታት መሊሱ ዓሪጉ ከም ዘሎ ተፈሊጡ። በዚ ኩነታት ጻውዒት 911 ኣብ ኩነተ ራዕዲ ከም ዘሎ ተፈሊጡ ኣሎ። በብጉጅለ ኮይኖም ልዕሊ ዓቐን ድራግ ብምውሳድ ዝሞቱ ዘለዉ ዜጋታት ኣብ 2023 5 ሰባት ብሓንሳብ ክሞቱ ከለዉ ሕጂ ድማ ኣብ ሓደ ኩርናዕ ጎደና ሴንት ዶሚኒክ ዳውንታውን ጻውዒት 911 ምስ ተደወለ ፖሊስ ብኡቡ ምስ መፁ 6 ሰባት ህልዋቶም ዘጥፍኡ ረኸቡ። እቶም ክልተ ካብኣቶም ዘይምሕር ድራግ ወሲዶም ረኺብዎም። ጻውዒት 911 911 ኣብ ሓፂር ደቓይቕ ተደጋጋሚ ከም ዝድወሎም ይሕብሩ። ደሴት ሞንትሪያል ከምኡውን ላቫል ብምውሳድ ድራግ መሊአን ከም ዘለዋ እዩ ዝፍለጥ። ኣብ ኪበክ ኣብ ዓመተ 2023 ጥራይ ብኦቨርዶዝ ልዕሊ ዓቐን ዝኣክል 536 ሞይቶም። ካባታቶም ሓንቲ ጓል 42 ዓመት ኣደ 3 ቆልዑ እያ። ኣብ 2024 ከዓ ኣብ ኪበክ 645 ብድራግ ኦቨርዶዝ ክሞቱ ከለዉ ኣብ ሓደ ወርሒ ብገምጋም 53 ሞይቶም። ክቡራት ተኸታተልቲ ንሎሚ ዝነበረና ዜናዊ መሰናድኦ እዙይ ነይሩ። ኣብ ምትርጓም ዜና ዝተሳተፉ መምህር ጎይቶኦም ተስፋይን መምህር ክፍሎም መብራህቱን እዮም። ስለምክትታልኩም ነመስግን። ጽቡቕ የስማዓና። ሰላም